ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ጸጋ ጥዕናኹም? ንሕና መቸም እንትርፎ ናፍቖትኩም ጽቡቕ ኣለና። ኣብ ህይወትኩም ጥዕና፣ ኣብ ስራሕኩም ከዓ ዓወት እናተመነና፣ ናብዚ ንሎም ዘዳለናልኩም መደብ ብዛዕባ ታሪኽ ህይወትን ናይ ስነ ጥበብ መንፈዓትን ናይቲ ምራጭ ብዝብል ሳጓ ዝፍለጥ ሓያል ኮሜድያን ሃገርና ዝኾነ ኢብራሂም ሱሌማን ምራጭ ንመርዓ ምሕታቱ ዝድህስስ ትሕዝቶ ኢና ሒዝናልኩም መጺና ዘለና። ቅድሚ ምጅማርና ግን ሞራልኩም ኣብ ቀጻልነት ስራሕና ሓጋዚ ስለ ዝኾነ ሓደራኹም ብሼር፣ ላይክ፣ ኮመንት ክትዕጅቡና እናዘኻኸርና ብቐጥታ ናብ መደብና ከነብል። ስነ ጥበባዊ ምራጭ ኣብ ማሕበራዊ ሚድያ ቲክቶክ ንሓንቲ ጓል ኣንስተይቲ ንመርዓ ሓቲትዋ። እታ ጓል እውን ካብ ኣዘራርባኣ ከምኡ ዓይነት ድልየት ከም ዘለዋ ትመስል። በዚ ኮይኑ በቲ ግን ሓቂ ኮይኑ ናብ መርዓ ክሰጋገር ተስፋ ንገብር። በዚ ኣጋጣሚ ታሪኽ ህይወት ኢብራሂም ሱሌማን ምራጭ እንታይ ይመስል ክንርኢ። ካብቲ ሰብ ስነ ጥበብ ዝብሎ ናይ ድራማ ዓለም ወጻኢ ናይ ብሓቂ ጥበቡ ይበልጽ። ነዛ ዓለም ንማቐላ ዝሕመረቱ ናብርኡ ንብዙሓት ሰባት ዘቕንእ እዩ። ዋላ እኳ ፍሉጥ ስነ ጥበበኛ ይኹን ዝኾነ ሰብ ቅርብ ኢሉ ከዕልሎ ይኽእል እዩ። እቲ ምኽንያት ምቕሉልነቱ እዩ። ኣብ ታሕቲ ወሪዱ ንኹሉ ሰብ ከእንግዶ ጸገም የብሉን። ንደገፍቱ ክሳብ ዘገርም ናጻ ኮይኑ ይቐርብ። ፍሽኽታ ዘይፍለዮ ገጹ ኸኣ ተቐባሊ ጋሻ ይገብሮ። ሓደ ካብቶም ውሑዳት ህቡብነት ዘይጸለዎም ስነ ጥበበኛታት እዩ። ጉልባብ ጥበብ ጌርካ ካብ ሕብረተሰብካ ተጸቒጥካ ምኻድ ናቱ ኣይኮነን። ንደረጃ ተፈላጥነቶም ሪኦም ደረት ዝገብሩ ሰባት ኣብ ጎኑ መሊኦም እናሃለዉ፣ ንሱ ግን ኣብ ደረጃ ሕብረተሰቡ እዩ ዝርከብ። ሸለል ዝብሎ ክፋል ሕብረተሰብ የልቦን። ምስ ዓብን ንእሽቶይን፣ ምስ ድኻን ሃብታምን፣ ምስ ተራን ሓላፍን ክራኸብ እውን ኣየጸግሞን። ኣብ ስነ ጥበብ ዓለም ዓቕሙን ክእለቱን ኣመስኪሩ እዩ። ንሕብረተሰቡ ብዘዕግብ ኣገባብ ኣብ ኩሉ ክዓዪ ተራእዩ። ስነ ጥበበኛ ኢብራሂም ሱሌማን ምራጭ። ኢብራሂም ሱሌማን በታ ምራጭ እትብል ንስሙ ኣሲሳ ዘላ ሳጓ እዩ ዝፍለጥ። ብዙሕ ሰብ እውን መን ምዃኑ ስሙ ኣይፈልጦን እዩ። ምንጪ እዛ ሳጓ ምናልባት ምስ ብሉጽ ኮሜድያን ሃገርና ዝኾነ ሱዙኒኖም ብሓደ እናሰርሑ እንከለዉ ከም ገጸ ባህሪ ተላቢስዋ ዝተዋስአ ስም እሞ ደሓር ግን ዝለገበቶ ክትከውን ትኽእል እያ። ሱዙኒኖ ዝፈጥሮም ገጸ ባህርያት ከኣ መስሓቓት፣ መሃርቲ፣ ተዘከርቲ ስለ ዝኾኑ መብዛሕትኦም ምስኡ ዝሰርሑ ተዋሳእቲ ካብ ብስሞም ብሳጓኦም እዮም ዝፍለጡ። ገለ ኣብነት ንምጥቃስ ከኣ ሄለን ሪያለ ከም ርብቃ፣ ስምኦን በየነ ከም ታፍላ፣ ኢብራሂም ንባዕሉ ከም ምራጭ። ጸጋ ውሽጡ ተገንዚቡ ብዙሓት ዓበይቲ ፍርያት ስነ ጥበብ ከበርክት ዝኸኣለ እዩ። ኣብ ስነ ጥበብ ሃገርና ዓቢ ኣስተዋጽኦ ዝገበረን ገና ድማ ዝገብር ዘሎን እዩ። ኣብ ዓውዲ ስነ ጥበብ ዝሳተፍ ጻዕራም ብምዃኑ፣ ስነ ጥበባዊ ስርሓት ጽባቐ ኣብ ምፍጣር ዘለዎ ሓይልን ኣቀራርባን ሓደ ካብቶም ብሉጻት ዘብሎ ረቋሒ እዩ። ተውህቦ ጭቡጥ ወይ ድማ ውዱእ መግለጺ ዘይብሉ ኮይኑ፣ ብተመኩሮ ይኹን ብትምህርቲ ዘይጥረ፣ ምሳኻን ካብ ውሽጥኻን ዝፍጠር ጥበብ እዩ። ንሱ ብንሱ ክጽብጸብ እንከሎ ሓደ እዩ፣ ንሱ ምስ ሞይኡ ግን ክንዲ ብዙሓት እዩ። ከም ተዋሳኢ ኮታስ ኣብ ዝበዝሕ ክፋል ስነ ጥበብ ጥበቡ ከይበቐቐ ብውሕልነት ክካፈል ዝኽእል ስነ ጥበበኛ እዩ። ካብ ንእስነቱ ጀሚሩ ብናይ ሲኔማ ናይ መድረኽ ድራማታት ተመልሚሉ ዝመጸ ኮይኑ፣ እዚ ድማ ነቲ ድሒሩ ዝበጽሖ ናይ ስነ ጥበብ ህይወቱ መሰጋገሪ ዝኾኖ ድንድል እዩ። ስነ ጥበባዊ ኢብራሂም ሱሌማን ምራጭ። ኢብራሂም ሱሌማን ኣብ ኣስመራ ኣኽርያ እዩ ተወሊዱ ዓብዩ። ኣኽርያ መፍረ ብዙሓት ስሙያት ስነ ጥበበኛታት እያ። ኣኽርያ ንከም በዓል ተመስገን ያረድ፣ ዓንዲት ዕቑባይ፣ ኪሮስ ኣስፍሃ፣ ቃልኣብ ተወልደመድህን፣ ሲካይ ዝኣመሰሉ ዓበይቲ ስነ ጥበበኛታት ሃገርና ዘፍረየት እያ። ካብቶም ዝዓብይዎ እናተማህረን እናተመኮረን ምስ መዘንኡ እናተወዳደረን ከኣ ናይ ስነ ጥበብ ዓቕሙን ክእለቱን ከዕቢ ጀሚሩ። ከምቲ እሾኽ ብብልሓ ትፍጠር ዝበሃል፣ ኮሜድያን ምዃን ድማ ፍጥር ካብ እንብል ምሳና ዝዓቢ ህያብ ተፈጥሮ እዩ ዝብሉ ብዙሓት እዮም። ሞያ ኮሜድያን ዝኾነ ሰብ ክኾኖ ስለ ዝደለየ ጥራይ ዝኾነሉ ዓውደ ስነ ጥበብ ኣይኮነን። እንተኾነ ናይ ካልኦት ዓበይቲ ኮሜድያን ስርሓት ምዕዛብ ግን ንዕቑር ክእለትካ ኣብ ምብርባር ዓቢ ግደ ኣለዎ። ፈቃር ሰብ ምምስጋን እዩ ዝፈቱ። ንጸራፊኡ ከይተረፈ ትዕግስቲ ስለ ዝመሃርካኒ ብምባል የመስግን። ብርግጽ እውን ንሱ እዩ እቲ ሓቂ። እቲ ኣይሕግዝን ብምባል ጸጋኻ ክትፍትሽ ናጽነት ዝህበካ ክምስገን ይግብኦ። ምኽንያቱ ሓገዝ ከይሓተትካ በይንኻ ምጉዓዝ ስለ ዘልመደካ። ርእስኻ ክትክእል ዘኽእል ዓቢ ዕድል ምዃኑ እውን እቲ ካልእ ጽባቐ እዩ። ስለ ዝኾነ እዩ ድማ ስነ ጥበበኛ ኢብራሂም ሱሌማን ምራጭ ንኹሎም ኣብ ህይወቱ ዓቢ ኣበርክቶ ዘለዎም ዘመስግን። ምራጭ ምስ ሓጎስ ወልደገብርኤል ሱዚኒኖ፣ ሄለን ሪያለ ርብቃ፣ ስምኦን በየነ ታፍላ ብምዃን ብዙሓት ተዘከርቲ፣ ነበርቲ፣ መሃርቲ፣ እናዘናግዑ ዝምህሩ ኮሜዲታት ኣፍርዩ ናብ ህዝቢ ዘርጊሑ እዩ። እዞም ኮሜድያናት ኣብ ልቢ ህዝቢ እውን ዓቢ ሓወልቲ ክሰርሑ ዝኸኣሉ ንፉዓት ስነ ጥበባውያን እዮም። ኮሜዲታቶም ደጋጊምካ ርኢኻዮም ዘይምነዉ፣ ካብ ስእሊ ኣእምሮ ብቐሊሉ ዘይርሕቁ፣ ንባህልን ህዝብን ኤርትራ ብዝግባእ ዘንጸባርቑ እዮም። ብፍላይ ኣብ መንጎ ኣርባዕቲኦም ዘሎ ስምረትን ምውህሃድን ድማ ንኮሜዲ ሃገርና ንቕድሚት ካብ ዝወሰደ ተርእዮ እዩ። ህዝቢ እውን ኣርባዕቲኦም ከም እንደገና ብሓደ ኮይኖም ከምቲ ቀደሞም ብብሉጽን መስሓቕን ኮሜዲታቶም ኣለና ክብልዎ ወትሩ ምስ ተተስፈወ እዩ። ገለ ናይ ህይወት ተመክሮታት ኩሉ ሰብ ክሓልፎም ዝግብኦን ኣገዳስነቶም ድማ ዝወሓደ ክኸውን እንከሎ፣ እቶም ገሊኦም ግን ኣብ ህይወትና ዓቢ ተራ ካብ ምጽዋት ሓሊፎም ኣብ ከባቢናን ሕብረተሰብናን ካብ ኣእምሮ ብቐሊሉ ዘይሃስስ ብዙሕ ነባርን ተዘካርን ስራሕ ክንገድፍ ይድርኹና። ሓደ ካብኡ ብቐጻሊ ዝዝከር እምበኣር ተራን ኣበርክቶን ፍርያትን ስነ ጥበባዊ እዩ። ሓደ ግዜ ኣብ ሓደ ቃለ መሕትት ሱዚኒኖ ከም ዝገለጾ፣ ምራጭ ትብል ገጸ ባህሪ ንኢብራሂም ተሕርቖ ከም ዝነበረት ገሊጹ ነይሩ እዩ። ምራጭ ምስ እትግልበጥ ጭራም ስለ እትኸውን፣ ምስ ነብሱ እናተሓሓዘ ምራጭ ይኹሪ ነይሩ እዩ። ሱዚኒኖ ግን ብመደብ ኮነ ኢሉ ከምኡ ከም ዘይሓሰበ ብዙሕ እዋን ገሊጹ እዩ። ኣብ ኩሉ ዓይነት ድራማታት ብዝግባእ ብቕዓቱ ኣንጸባሪቑ፣ ትርኢቱ እውን ንኮሜዲ ዝተፈጥረ የምስሎ። ኣብ ገጹ ዝንጸባረቕ ምቅይያር ስምዒታትን ግዜ ሓልዩ ዝገብሮም ምንቅስቓስ ኣእዳውን ከኣ ንስርሓቱ ዝያዳ ሰሓቢ ይገብሮ። ኩሉ ዓይነት ገጸ ባህሪ ተሰኪሙ ክዋሳእ ጸገም የብሉን። ንተዋስኦ ዓለም ሓቀኛ ምንባር የምስሎ። ንገጸ ባህሪ ይመስሎ ጥራይ ዘይኮነ ይነብሮ እዩ። ክላበሶን ክዋጽኦን ከይደቀሰ ይሓድር። ሓደ ክንሱ ንኽልተ ጫፍ ስምዒታት ብዝግባእ የመሓድር። ኣብ ጫፍ ሓጎስን ሓዘንን ብዝግባእ የንሳፍፍ። ብዋዛን ተረካብ ዘረባን ስርሓቱ የመቅር። ኣብ ስምዒት ጥሒሉ እንክዋሳእ ልቢ ተዓዘብቱ በርቢሩ የነቓቕሕ። ኣብ ስርሓቱ ፍቕሪ ሞይኡ ብግህዶ ይረአ። ኣብ ስርሓቱ ኣብ ጫፍ ሓዘንን ሓጎስን ጥሒሉ ኣብ ዝዛውነሉ እዋን ንተዓዘብቱ ልዕሊኡ የቖዝሞምን የቐንዝዎምን። ኮሜድያን፣ ተዋሳኣይ፣ ስነ ጥበበኛ ኢብራሂም ሱሌማን ምራጭ። እምበኣርከስ ክቡራት ተኸታተልቲ መደባትና፣ ብዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ እናተተስፈና፣ እትደልይዎ መደብ ኣብ ኮመንት ክትጽሕፉልና እናተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ ንመጸኩም ሰሰናዩ ንኹልና።